سلام أنا هبلنا فتواتنا كبراتنا بيتسب تجراي برودكاست سيرفيس سنة خلت تشحن عسرت شمونتنا متمرت استوارد وحضرتي وأنا ومعبالتات حيزنا لكم قريبنا لنا حبراوت أنحتكم صنعكم بمعدام نابزر زراسهم تسكاجرنا بقدام نتكندينة بتات زينام أب تجراي كوينات كيولا عنا موداتات عارف كجبر يوز تبهلا لوخ سلام غلا غنيعهم جنرال يوهانس ولد جورجس جون مديد حدش مجلس هيبلو أما مجلس يو فريسوام قبل تزاري بلو بخالي وانا حبريتاك على محتت جنرال صادقان قبرتن سايه موقسن نافيتان العلوم باجت فيدرالي والعلو استبهالو تعامت ودبات تقراي دبدابن قداي معراب تقراي كأتو تحاتيتهم نا اكتيفيست برهانة قبرو جيرجيس سبز سانة سبا ملكيتو استزرق حبريتا حسوت كوينهم سراويت سودان نبتغادو بيتيبيا متانا سفح متقعت 5 خفتة سالوس سنة 16 خلتاشون 10 ترام تمرة سفليتهم نزياتهم كالو تقدس معبالتات حيزنا لنا مس تقراي برودكاست صنحهم بقدمنت نا اكتيفيست برهانة قبرو جيرجيس سبسانة سبا ملكيتو استزرق حبريتا حسوت كوينهم كم زعينت زي ترقاقت حبريتا نززرقحو أكلات دماس درابيت برهانة أي تشاغلو تباهي لمن لهم بمسارة الزدمان هيوتنا ايتا اكتيفيست ملكيتو زوات صورة حسوت مخانو ترقاقيت لهم لفعاتي ويساب زسانة سب زغرب اللوكستات نخكلاخل كم زتحاتة زقلت منجتات زاقيد مستستبها لمدنقز حبريتا زي الرخابن نابقو زبط حكونتات كم زي بلو ناب دحان كونتات كم زركاب منجتات الرقاقيت أمالو أبزو قداي حبريتاون كنسعبنا بغالي وقان إيطالياوي غازتينيا باولو لامبروسكي عب مغالي زركاو معقوب ماخلات مزابلت عودة كايدوم مثل صلال سمامة بمتحبار عب استدالو عودة عب معقوبي ماخلات عد حوسن 7 كارين ترخيبو تم مزابلت زنورو زلو زسكا حكا حكونتاتن زقات مومزلو كبت تساقاماتن تعذيبو زعودت كاب كل تشحن 10 سنة عم تمرد جاميرو عب لعلي هزب تقرأ يستعوجة جونوسايدا وكينات زس عبو كبد مكران سقاين معزاب زعلمن بفلاي دما بلعلي هزب تقراي كساب حزيز غزل زلو مكران سلاحتا وصنتات زتكورين باولو مستمع بمعقوبيتات زركو قداس باكال بمرخاب ابز حزوان زبطحهم زلو محبرون قطوان صقامات بزرزر استعذبن تخون الا ما زعودت دما نتاب لعل تمزابلت زورد زلو استحلال خصبا وقربلاو نعلم لخ محبرسبن مقلاحن مفلاطن مخان قاليتهم باجت فيدرالي والعلو استبهالو تعامت ودبات تقراي دبدابن قدام عراب تقراي كأسو تحاتيتهم زوم بشم زي تتغسو تعامتين مكايد سرح باجت تسلعو كلاتكم دما تقبلوا ويهم نتغرش فيدرال منقست زبل كسز غرب اللهم خوينو اسكي بعلن فيدرال منقست بزعبا معراب تقراي ملكتنا كان ما يتوكم ندلينا لكم دبدابي تحفكم قصورن متحاز تنكاساسو زبل حتى غريب اللهم الله كميلنا إنا مسا جونوسايد زفتملنا كان ما يتزبل شفات دما كابلو مجاميرو يسرحن ودباتكم ببعمتو كفيدرال منقست سرح مكايد النابله نتعامت ودبات باجت سلي علن كلاتكم دما تقبلوا وياكم نتقرش فيدرال منقستي نبعلكم كبد زربحن تخون قرش جونوسايدر تقبلوا صقامات حزب نفتح لكم مس فيدرال منقستي كندت ذاتيو كميلنا انا مس جونوسايد زفصملنا كوفيلنا كنما يطيلكم ننوحوان كتكايد وصن حشفت لو ما انت تطوي يبل كبليو مس منقست مذكر عبادي وغيسو زلام مذكر زي تفلالي أجندات بمزرقح زفلات أكتيفيست خوين بزعبات التسلع زوال باجت بزحو خونا شم زرزر نايتهم نزي قبل يوم استبهالو طعامتو ودواتي تعسان يقداس تزي تهاكيني نتاكا فيدرال منقست تسلع لكم عمتا وباجت تر ورغات نمركاب بزحو كتكبدن يعيلكم دما حانتي لكم كي تحاسبوا هكا يكون كن كما خم بزولي حليف وزلام ودايم عرب تقرا حويسكا قدا هزبن لالاونت تقراي ام انغو تقارو بزي افلالاي زي الوط مرقت زلو كان تخنا كابتوم نسمع بريتوريا فريمنا دحر مبال ناوطر تمليسم زلو حيلتات حوحاتن بلصقنا نوصاي زلو بفلاي تقارو موراتن توامتي محبرات وزته نمنقستي إثيوبيان محبرسب عالمن بدبداب بدبلوماسياوي تغطي بميديا بسلاماوي سلف وزته تغطي كقبرون نتوم تسمع مع تدفيت زقبر عن تكفترون بزي مخالهم كابا كرم تغلتاشن 15 جاميرو كتملس يوم استبهالو كبعدهم بخينات انت تزلاقو بمليونات صوت وغناتن اب تحت اصنت تزلو وغناتن كساب لومي ببحدا سب وحدا بزبل طفات كم زلو زفلاتهم ولا كاهم انتخونه بزعبا زم وغناتن عدوم زملكات مرقص تغارو بتناصل زنصبارو خوينهم ما سناداي ديجيتال ويان غازطني حغوس غداي مس غازطنيا سيمينه بايفرس بزعبا حق منقستن قدام عرب تግራይን ኣብ ዝغنيات زنصبارو ዝናድ متكلاو كته ሓደ ኮይኖም ከምዛ ዓይነት ቅዋም ግን ብስተወደበ መልክዕ ብዘይ መቅራቡ አድማዓክ የሆነ ታሪፍ እዮም ህገ መንግስቱን ደግሞ እኛን አይመለከተንም አልተሳተፍንበትም በራሱ ጊዜ ህዋት ለራሱ እንዲጠቅመው ብሎ ስለዚህ ህገ መንግስቱ ብለው ደግሞ የሚያስቡ አካላትም መብታቸው ስለዚህ ህገ መንግስቱ ፈርሰዋል ያልከኝ ነው ህገ መንግስቱ መፍረስ አለበት ብለው የሚያስቡ አሉ ስለዚህ አፈስ መጀመሪያ አሁን ከዛ እንወጣም ይላሉ መልካም እስካልፈረሰ ድረስ የትግራይ ተወላጆች ናቸው የለም የትግራይ ተወላጆች ቦታቸው ላይ ቆዩና ገባኛው ከዛ በኋላ ህገ መንግስቱ ሲፈርስ ባይ ዲፎልት በነበረው ጦርነት የተበላሸ ነገር ኖርና የተበላሸውን ነገር ያበላሸውን አካል ነው ማስተካከል ያለበት እስካልተስተካከለ ትግላችሁ ይቀጥላል ማለት ነው እኔ ብቻ አይደለም የኔ ልጅ
አጋጣሚ ሆኖ እሱ ካልደረሰበት የኔ ልጅም ቤት ነው አለቀ። ቤት ላይ የምትደራደርበት ምን ማለት ምክንያት በምዕራብ ትግራይ ላይ ሁሉም ሰው እንደዚህ ነው። አዎ እስካለ በህይወት እስካለ ድረስ በህይወት ያለ ሁሉም እነዚህኞቹም መብታችን ነው ምናምን ብለው እስከያዙት ድረስ በዚህ ነው የምትቀጥሉት። መልካም። ስለዚህ እንዴት አድርጋችሁ የትግራይን ህዝብ አሁን ከምትሉት አሁን ያለበት በጣም ከባድ ፈተና የምትሉት እናንተ ሄዳችሁ ህወሓትን ቁጭ አለ። አሁን ለምሳሌ ህወሓት እዛ አለ፣ ብዙ ሰዎች ይነቅፉታል። አሁን ላይ የተሻለ የሚተጋገሉት አካላት እየመጡ ይመስላል እናንተን ጨምሮ። ግን እናንተ ብትሄዱ ሌላውን ቢመጣ ምዕራብ ትግራይ ላይ አሁን አንተ እንደምትለው እስከ ልጅ እስከ 7ኛው ወያኔ ሳልሳይ ወያኔው ድረስ ይሄን 9ኛ ድረስ የምታስቡ ከሆነ ምንም መፍትሄ የለም። አሁን እኮ አንተ እየጠየቀ ያለው ደፋር ውሳኔ በቃ እነዚህ እዛ ይሁኑ በቃ እኛ ከዚህ በኩል ይበቃናል እንድን ደፋር ውሳኔ ብዙ አይነት ነው ነው ያላቀ እስከ ለምሳሌ ካንተ ስጠኝ አንድ ሁለት ስጠኝ እስከ እነዚህ ለምን አታረጉ የሚል ሐሳብ ስጠኝ። የሰራችሁትን ታሪካዊ ስህተት ማረም ለምሳሌ በታሪክ ደግሞ የአካባቢ እኛ ነው የሚሉት አካላት ስለነበር ለምሳሌ ምዕራብ ትግራይ እኮ ምዕራብ ትግራይን ለምሳሌ ማን ነው የኛ ነው የሚለው? ወልቃይት የት ነው የኛ ነው ብለዋችሁ የሚታገሏችሁ? ማን ነው አሁን እየታገለ? ንገረኛ አንተን። ለምሳሌ በታሪክ የኛ ነው የሚለው ምዕራብ ትግራይን አማራ የሚባል እንትን አልነበረማ። ወደ ታሪካው ዳራ ከመጣን አማራ የሚባል ክልል አልነበረማ። ታዲያ ወደዛ ይምጣ እኮ ወያኔ ነው ያመጣው አይደለም? አየህ። ስለዚህ ወያኔ ካመጣው ወያኔ ያመጣውን ክልል ይዘ ወያኔ ያመጣውን ህገ መንግስት ሲሊያና ካሎ ወሰደና አመጣው አይደለም እንጂ የኛ ነበር። የምትፈልገውን አየህ። አሁን ወያኔ ላንተ የሚጠቅም ሲሆን ህገ መንግስቱን ትይዘዋለህ። ለኔ ሳይሆን ለማለት የፈለኩት የሚታገሉ አካላትን ነው። አማራ የሚባለውን ክልል ለመያዝ የወያኔ ህገ መንግስት ትጠቀምበታለህ። ምዕራብ ትግራይን ለመውሰድ ደግሞ ህገ መንግስቱን ትተወዋለህ። ይሄ ደብል ስታንዳርድ ነው። ህገ መንግስቱ አያስፈልግም። መልካም ወደ ነበረበት ይመለስና ከዛ በኋላ እንየው። ካልሆነ ግን ህገ መንግስቱ የሰጠህ መብት ተጠቅመህ ክልል ሆነ ህገ መንግስቱ የሰጠህን ቦታ ደግሞ ተመልሰህ ካልቀማው ምትል ከሆነ ይሄ ደብል ስታንዳርድ ይባላል። ትግል አይደለም፣ ፍትህ አይደለም። አሁን የትግራይ ተወላጆችን ቦታቸው ስላላገኙ ብቻ ወደ ቦታቸው ስላልተመለሱ ብቻ ቀደም እንዳልከው ነው የፕሪቶሪያ ስምምነት አለ። ምንድነው የሚለው? በህገ መንግስቱ ሁሉም ነገር ይስተካከል። ወደ ህገ መንግስቱ ተመለስና ይስተካከላል። ህገ መንግስቱን አናውቀው። አሁን እኮ የኔና አንተ ክርክር ህገ መንግስቱን ደግሞ ማያውቁት ሰዎች አሉ። ማያውቁት ሰዎች ክልል አይሆኑ፣ መጀመሪያ ወደ ነበረበት ይመለሱ። ተገደው አፍኑ ህወሓት ጨቁኗቸው እኮ። መልካም አሁን እኮ የለም ህወሓት አይደለ? አማራ ክልል የሚለውን ትቶ በጌምድር ጎንደር፣ ባህር ዳር ምናምን ይባባልና ከዛ በኋላ ማውራት እንችላለን። አየህ፣ ምክንያቱም ህገ መንግስት ይሄ አያስፈልገንም፣ ወደ ነበርንበት እንመለስ ከተባለ ያንን እንመለስ፣ ከተመለስን በኋላ እናውራ። ለምሳሌ ማኒፌስቶው ይሄ ገሌን የሚባል ብሔር ጠላት ነው ምናምን የሚል ነገር ከነበረው አላቀውም። የምሬ ነው አላቀውም። ከነበረው ስህተት ነው። አንድ ህዝብ እንደ ህዝብ ጠላት፣ አንድ ህዝብ እንደ ህዝብ መመታት የለበትም ብዬ ነው የማስበው። በጦርነት ሰዓት የትግራይ ህዝብ እንደ ህዝብ ጠላት ነው የሚሉ ትላልቅ መሪዎችን ነበሩ። ማለት እነ ደብረጽዮን ወይም እነ ህወሓት ምናምን አይደለም። ይሄ ህዝብ እንደ ህዝብ የገሌ ጠላት ነው፣ የገሌ ጠላት ነው፣ የገሌ ጠላት ነው ተብለን የተፈረጅበት አጋጣሚዎች ነበሩ። እሱን እየታገልን ትናንትና እንደዚህ አይነት በትግራይ በኩል እንደዚህ አይነት ትግል ከነበረ ያ ትግል ስህተት ነው፣ መታረም ነው ያለበት፣ ይቅርታ መጠየቅ ነው ያለበት። ምክንያቱም ነውር ስለሆነ ነው። እኛ እየታገልን ያለ ነው እንደዚህ አይነት ነገር ስለነበረ ማለት ትላልቅ መሪዎች አሁንም መሪነት ላይ ያሉት ሰዎች ይሄ ህዝብ የእገሌ ጠላት ነው፣ የኢትዮጵያ ጠላት ነው፣ የአማራ ጠላት ነው፣ የአፋር ጠላት ነው ምናምን የሚሉ ሰዎች ነበሩ። ይሄንን ነውር ነው፣ በቃ ስህተት ነው፣ ነውር ነው። ሰራዊት ሱዳን ናብ ጥቃ ደቡብ ኢትዮጵያ መጠነ ሰፊሕ መጥቃዕቲ ከም ዝኸፈተ ሰሉስተ 16/2018 ዓ.ም ተፍሊጦም ብኻልእ ወገን ኣብ ሱዳን ሰሜን ዳርፉር ስትራቴጂክ ድሮን ሎማዓንቲ ሓምሻ ተባሂሉሎም ኣብ ዳርፉር ብፀረ ኣየር ሓይልታት ሱዳን ዝወደቐት ድሮን CH-95 ዝዓይነታ ስርሒት ቻይና እያ። ሚድያ ብሉ ናይል ቴሌቪዥን ንወሃቢ ቃል ሰራዊት ሱዳን ፀሪሑ ኣብ ዘቕረቦ ፀብፃብ ሰሉስ ንግሆ ድሮን ከም ዝወደቐት ሓቢሩሎም። ብኻልእ ዜና ክልተ ጀነራላት ሒሜቲ ኣብ ግዛት ብሉ ናይል ብመጥቃዕቲ ድሮን ተቐቲሎም እዮም። ክልቲኦም ጀነራላት ካብ ስዑዲ በአዲስ አበባ ገይሮም እዮም ናብ ሱዳን ግዛት ብሉ ናይል ኣትዮም። ቅድሚ 2 መዓልቲ ሰራዊት ሱዳን ብዝወሰዶ ዝተጸንዐ መጥቃዕቲ ድሮን ከም ዝተቐተሉ ተረጋጊጹሎም። ሰራዊት ሱዳን ድማ ኣብ ጥቓ ደቡብ ኢትዮጵያ መጠነ ሰፊሕ መጥቃዕቲ ከም ዝኸፈተ ሰሉስ ሰነ 16/2018 ዓ.ም የፍለጦም። ሰራዊት ሱዳን ኣብ ጥቓ ደቡብ ኢትዮጵያ ኣብ ዝርከብ ግዛት ብሉ ናይል ወረዳ ጌሳን መጠነ ሰፊሕ ወታደራዊ መጥቃዕቲ ብምኽፋት ቁልፊ ዝኾነ ቦታ ከም ዝተቆጻጸረ ሰበስልጣን ሰራዊት ሱዳን ኣፍሊጦም። መጥቃዕቲ ክሳብ ደቡብ ኢትዮጵያ ዝተዘርግሐ ምዃኑ እውን ተፈሊጡሎም። ሰራዊት ሱዳን 4 እግረኛ ክፍለ ሰራዊት ብምንቅስቓስ ከም ሓድሽ ዝኸፈቱ ወታደራዊ ስጉምቲ ምስ ኢትዮጵያ ኣብ ዘዳው ከባቢ ኮይኑ እዚ ድማ ካብ ኢትዮጵያ 1 ኪሎ ሜትር ርሕቐት ኣብ ዝርከባ
أبو دوغلان أشامبون نابستوها الكوابيتات زتكور مخان سودان تريبون تابزيبهم زحد شو تدرا وفري بجنرال جوزيف توكاز من راح مخان استقلت خوينو أبدأ تقول زر من قصص حرنة حزب سودان سمينا زنبر آلبار استبهاله وأن معسكر حسام بمتا ملو بملو كم استواتر وتقاليت لهم بتوسخون أبزوان زي سلطة وربحة أبزلون مسي إيتيوبيا أبزدا ورداتات كرمخن جيسان استبهال بوتا توجنا أبزل على بركبة صحي قتل كم زلوا وتدرا وتوزوات يحبرهم سراوي تابزم كوابيتات زيوم مسحيلتات كل طف دقة فاري سيفن مسكيران من قصص حرنة حزب سودان يواجع لهم سودان بوجنا إيتيوبيا أبكل البولو نايل نزن قصص كيدان ناي لوجستيكس دقف تقبر لا كتبل كم زخصصت تزبزب سودان تريبون تمتن سفح متقعتون كم زغزل حبيروم تزبزب كم من جتات سراويت رخيوة بزولة مسارات سرع سراويت سودان محازوت حايلتاتن نتم عسوات مبرارم كم زغزلون كساب مسمر دويتي بيازل خبابي مولو بمولو كم زقوا زروان حبيروم اللهم سراويت زوزو مقلزي كم زملاختو بتسرحيت بزحات عسوات تواقاتي كم استمارخون زتفلالي أطواراتن وتدراوين نبرتاتن كم زتتحازون قاليزوام استخفيت زلو تدراو سرحيت تم عسوات ناب جيسان زقبرو وزنور من قصاص نمعقاتن كابز حلف ورح مقابل جميرا وتحت قوتر كلتهم حايلتات زنبرت سلطاويت نايدب كتما كرموك مليس كان محاز زعلم مخانو حبيرهم اللهم زخباب زينا وإحنا يوقع تاريخ زلو خوينو أمانقو من قستكارتو من جون غارانن يمرح بزنبر سراويت حارنة حزب السودان أو كلتاشن حمشتن قوازرا فرنجن أي سلام سمع كرم فرامو نعسران كلتن عمتات سابز زغزالك كنات حد كان زباوق كم زنبر في اللجام نبكال حبريتان تنسجر قال محتاج جنرال صادقان قبر تنساي موقسن نافيتان العلو جنرال صادقان ناب تي بي اس تي في زقور قال محتاج زناوف أكلات مثلال شفت زوزحي بمال زعبا أبي أحمد كبل تتصبيهم كم زنور بمقلات جنرال صادقان سلمنقست فيدرال قمت كامت عيدالن بموالو كان عنا زقورو ليلهم بتماسال من قدي نو علي كم حدث قراواي بيرتنيا غيري زرقوني لنا كالاي كان عنا زيبلو زرباي كبلو غيسام منقس فيدرال نتوريو حزب تግራይ ካብቲ ሓዘሎ ክጎዶ ዝብል ወሲኹ ሳልሳይ ቅንዕና ዝጎደሎ ዘረባ ምዃኑ ዝገለጹ ቀስቶም መንግስት ፌደራል ንውዕል ፕሪቶሪያን ምትግባር ይጽገም ይምባሉ ራብዓይ ዘይቁኑዕ ዘረባ ሕወሓት ኣብ 3 ተመቒሉ በማል ደጋጊሙ ተዛሪቡ እዚ እውን 5 ዘይቁኑዕ ዘረባ መንግስት ፌደራል እንተዘወደውን ናይ ትግራይ ነገር ትርጉም አልቦ ይምባሉ እውን ሻልሻይ ዘይቁኑዕ ዘረባ ይክብል ዝወቀሰ ዶክተር ጀርቆስ ወልደ ጀወርገስ ጀነራል ጻድቃን ማለት እዚ እዩ እንትሰምዖ ከም ደብረጽዮንን ታደሰን ድቃስ ስለዘይመፀን ግን ከመስግኖ ደሊ ነዛነይ ብጻዕሩ ብንፍዓቱ ይረኺብዎን ክብል ይወይስ ዘሎም ንግልጽነት ጀነራል ጻድቃን ዘድናቀ ጽሓፍ ታሪክ ተስፋ ኪሮስ አረፈ በወገኖም ጀነራል ጻድቃን ግልጽ ኮይኑ ይጠቅም ዝብሎ ሓሳብ ሒዝ መጽዮም ካብ ሕብሕብ ወጽዩ ብትረትን ብግልጽን ድማ ይሰግመሎም ከም ጻድቃንን ንርድኦ ንኽእል ፖለቲከኛ ዳርጋ የለን ሓሳቡ ንጹር ብምዃኑ ናይ ምግላጽ ብቕዓት ኣለዎም ዕቡይነት ዘራገፈ ትሑት ይክብል እዩ ብግምጣላው መጊስዎ ዘሎም ተስፋ ኪሮስ ወሲኹ ኣብ ዘቕረቡ ሓሳብ ግን ነቲ ጀነራል በዳሕቶታት ኣልዒሉሎ ጀነራል ጻድቃን መድሕን ሓድነት ኢትዮጵያ ብልጽግና እዩ መንግስቲ ብልጽግና ተዳኺሙ ኢትዮጵያ ከይትፈርስ ምስ ብልጽግና ክንሰርሕ ይግባእ ክብል ንዘቕረቡ ሓሳብ ነቲ ሕቶ ብልጽግና ሓድነት ኢትዮጵያ ዘጉዮ ተኾይኑ ንምንታይ ማ ንተጋሩ ብዕሊ ካብ ኢትዮጵያ ውፁ ኢሉ ንምንታይ ከሕገ መንግስታዊ ስልጣንን መስርሕን ጥሒሱ ኣብ ልዕሊ ግዛትን መንነትን ትግራይ ጉዳት ብምፍጻም ተጋሩ ካብ ስርዓት ፌደራል ምንባር ተስፋ ክንቆርጽ ገይሩ ክብል ሓቲቱሎም ካሊእ ብልጽግና ጸገማት በርቲዕዎ ወይ ድማ በዚሕዎ እዩ ክሕገዝ ኣለዎ ንዝብል ዘረባት ጀነራል ተስፋ ኪሮስ ዘልዓሎ ነጥቢ እቶም ጸገማት ብልጽግና ናይ ሓይሊ ፖለቲካ ዘርጊሑ ዝፈልፈሎም ኣይኮኑን ድዮም ብልጽግና ዲሞክራሲያዊ ስርዓት ተዝትግብርን ናይ ክልላት ስልጣን ተዘኽብርን ጸገማት ምተጋፍሑ ዶ ነይሮም ክብል ሓቲቱሎም ሳልሳይ ዘረባ ጀነራል ጻድቃን ኢትዮጵያ ተፈሪሳ ትግራይ ተጎዳኢት ትኾን እያ ንዝብል ስርዓታት ኢትዮጵያ ብብርኪ ሃገር ዝተዋሃለለ ሃፍቲ ተጠቒሞም እዮም ንትግራይ ጽንተት ዝፍጽሞም ዝዓቐም ተትበቲኑ ትግራይ ብኸመይ እያ ትጉዳእ ትኽእል ኢትዮጵያን ተፈሪሳ ንትግራይ ዕዳዶ ወይስ ጸጋ ክብል ሓቲቱሎም ኣብ መወዳእታ ተጋሩ እናተበታተናን ትግራይ ድከት እናኣተየትን እናተዓዘበ ብልጽግና ንምንታይ የጽቅጥ ዝብሉ ተጋሩ ለው ዝብል መልእኽቲ ዘመሓላለፈ ተስፋ ኪሮስ ምብትታን ብሔረ ትግራይን ግዛኣት ትግራይን ብብልጽግና ተሓሲቡሉ ተወሲኑን ተተሊሙን ኣይኮነን ድዩ ዝፍጸም ዘሎም ልክዕ እዩ ሕወሓታውያን መቐለ ዝተረፉ ይኹኑ ናብ ደንበ ብልጽግና ዝተጸግዑ ሕወሓታውያን ዘደስከልዎ ልሂቅ ትግራይን ብልጽግናን ትግራይ ክትበታተን ዕዙዝ ግደ ተጫዊቶምን ይጫወቱ ኣለውን እዮም ብምባል ሕዚ እውን ሓድነት ተጋሩ ክቕድም ፀዊዑሎም ኣብቲ ናይ ሰላምን ለውጥን ቤት ምኽሪ አንጋሽ ክኾን ዝደሊ ይኹን ነጋሽ ክኾን ዝደሊ ሰብ ነጋሲ ክኾን ዝደሊ ሰብ ብዙሕ የለን ሓሜት መዓት ምዃኑ ይፈልጥ እየ ብደገ እውን ገሊኡ ንባዕሉ ክነግስ ዝደሊ ገሊኡ ድማ መንገሲ ኮይኑ ክመጽእ ዝደሊ ሰብ ከም ዘሎ ይፈልጥ እየ ይሰምዕ እየ ናይቱ ቤት ምኽሪ ዋና ዓላማ ግን እዚ ኣይኮነን
ናይቱ ቤት ምክሪ ዋና ዕላማ ንቃልሲ ንተኣከብ ትህዝ ዘሎ ስርዓት ናይ ህዝቢ ትግራይ ቃልሲ መርሓሲ ኢሉ ኣሎ እቲ መራሒ ክህልዎ ንግበር ንትህዝ ዘሎ ፀገም ቀልጢፍና ንፍታሕ ንሕና ዝኽእሎ ነገር ንግበር ማእኸላይ መንግስቲ እውን ይሓግዘና ድሓር ሰላምን ምርግጋዕን ነምፅእ ኣብ ትግራይ ቤት ምክሪ ነጣይሽ ኣብ ትግራይ ኣብ ላዕሊ እውን ኣብ ታሕቲ እውን ህዝቢ ትግራይ ኣብ ላዕሊ እውን ካብ ሙሉእ ትግራይ ዝውከል ሰብ ተወኪሉ ፓርላማ ኣቂሙ ብሓባር ኮይኑ ይምከር መራሒኡ እውን ባዕሉ ይምረፅ ኣንጋሽ ኣይደልን ካልኣይ ኣብ ታሕቲ እውን በብወረዱ ስልጣኑ በቲ ህገ መንግስቲ ተወሰነ መሰረት ናይ ባዕሉ ጉዳይ ባዕሉ ይፍታሕ ፈንዳሜንታል ለውጥ ማለት እዚ እዩ ኣብ ትግራይ መንግስቲ ይሃልወና እዩ ናይ ፖለቲካ ፓርቲታት ናይ ባዕልን ስራሕ ይስርሓ መንግስቲ ድማ ይሃልወና ናይቲ መንግስቲ ዓንዱ ሕቆ እዚኣቶም እዮም ኢና ንብል ኣብዚ ኣብቲ ኣሰራርሓ ኣብቲ ማኒፌስቶ ዘይኮነቱ ዓብይ ነገር ዝመፅእ ካሊእ እንታይ ሽሙ ዝመፅእ እና ኣብዚ ሓደ ዓብይ ፀገምና እንታይ ኢኹም ገይርኩም ዝብል ንውስኽ ኣለና ካብቲ ቅድሚ ህዝቢ ዝነበርናዮ ገሊፀልካ እየ ብዙሕ ሓሜት ኣሎ መንግስቲ እዮም መስሪቶም ተባሂሉ ብዙሕ ተዘሪቡ እዩ ኣይኮናን ኢልና ተዛሪብና ኣይኮናን ኢና ክንብል ንኽእል ካሊእ ክንብል ኣይንኽእል እዚ ስርዓት ምስ ተለወጠሲ ሓድሽ ቤት ምክሪ ኣብ ትግራይ ክነቁም ኢና ናይ ባዕሉ ኣሰራርሓ ክህልዎ እዩ ህዝቢ ትግራይ ብምሉእ ክውከል እዩ ሰላምን ምርግጋዕን ክመፅእ ክንገብር ኢና ድሓር ሒዝና ብህዝቢ ዝምረፅ መንግስቲ ክሻብ ዝመፅእ ዘሸጋግረና እውን ናይ ትግራይ ፓርላማ ዝመርፆ መንግስቲ ክህልወና እዩ እቲ ናይ ትግራይ ግዝያዊ ቤት ምክሪ ስልጣናት የለዎ ሙሉእ ስልጣናት የለዎ ናይ መንግስቲ ኮይኑ ዝሰርሐሉ እዚ ኣክፊሕና ምስ ኩሉ ተኣሽሙ ኮይና ተዘራሪብና ክንቕሞ ንኽእል ነገር እዩ ባይዘወይቶም ናይ ትግራይ ምሁራት ቶም ጂኤስቲኤስ እውን ከምኡ ንግበር እዮም ዝብሉ ዘለዉ ፕሮፖዝ ዝገብርዎ ዘለዉ ንሱ እዩ ብዙሕ ሰብ ኣብቲ ዕላማ ኣብቲ ኣሽሙ ፅቡቅ ይሰማዕ እዩ ግን እንታይ መፅእ ሓድሓዲኡ መሕብኢ ይደሊ መፅኡ ንኽቃለስ ደፊሩ ንኽቃለስ መሕብኢ ይደሊ ዝኾነ ምክንያት ይፈጥር ከለኮ ከምዚ ስለ ዝኾነ እዩ ከለኮ ስልጣን ስለ ዝደለ እዩ ሕትኩት ዝብል ዝኩሉ ዝቃለስ ዘሎ እቲ ዝበሃል ዘሎ እየ ዝነግረካ ኣነ ከለኮ ቂም ስለ ዘለዎ እዩ ወይ ከምዚ ስለ ማለት ኣብቲ ሚዛን ናይ ህዝቢ ዘሎ ናይ ትግራይ ፖለቲካ ሚዛን ኣእቲኻ ክተቕምጦ ዘፀግም ኣናእሽተይ ነገራት ግን ድማ ዝሓልኽ ዝብትን ኣብቲ ዋና ኣጀንዳ ሓይሊ ከተኩር ዘይገብር ውሽጣዊ ምንቅስቃሳት ኣሎ ኣብ ትግራይ ኩናት ከይውላዕ ናይ መወዳእታ ፃዕሪ ክገብር እዩ ዝተባሃለ ልኡኽ ሰላም መቐለ ኣቕኒዖም ብዝሓለፉ ሰሙናት ምዕራባውያን ማለት እውን ኣብይ ኣሕመድን ንኦባሳንጆን ኣብ መቐለ ልኢኾሞ ነይሮም እዮም ኣብ ትግራይ ዘሎ መራሕቲ ድማ ሕቶታት ተዘይተመሊሱ ክገብርዎ ዝሓሰብዎ ዝኽእልዎን ዝሓልምዎን ስጉምቲ ሓደ ብሓደ ዘርዚሮም ከም ዘፋነውን ዕላምኡ ድማ ንኣብይ ኣሕመድ ምርዓድ እዩ ነይሩ ይብሉ ተዓዘብቲ ንኣብይ ዝደናገፅ ኦባሳንጆ ብወገኑ ነዚ ምስ ሰምዐ ኤርትራ ሱዳን ማለት እውን ኣልቡርሃን ግብፂ ሶማልያ ንኣብይ ዝብል ሕቶ ኣብ ርእሱ ኣመላሊሱ ኦባሳንጆ መወዳእታ ዝሓዞ መደባትን መመያየጢ ዛዕባን ከይወድአ ነገረ ርጉዑ ብምዋል ብቕፅበት ናብ ኣዲስ ኣበባ ተመሊሱ ዝብሉ እዞም ተዓዘብቲ ኦባሳንጆ ዘዳለዎ ሪፖርት ሒዙ ናብ ኣብይ ኣሕመድን ምዕራባውያን ኤምባሲታት ቀሪቡ ኣሜሪካ ዝውሰድ ነጥቢ ምስ ወሰደት ድሕሪ ሒደት መዓልትታት ኣብ ልዕሊ መራሕቲ ናይ ቪዛ ማዕቐብ ኣንቢራ ኣብይ ኣሕመድ ናይ ድኻም ውፅኢት ስለ ዝረኣየ ከም ቢተይ ሓንቢጡ ሚድያታቱ ብፕሮፓጋንዳ የዕብደን ከም ዘሎ ይፍለጥ ብድሕሪ እገዳ ቪዛ መራሕቲ ሕወሓት ናይ ተቃውሞ መግለፂ ኣውፅኦም እዮም ሕዚ ድማ ናይ መወዳእታ ናይ ሰላም ፃዕሪ ንምግባር ወኪላት ኤምባሲ ኣሜሪካ ኣብ ኢትዮጵያ ናብ ትግራይ ከም ዘቕንዑ ሰሚዕና ኣለና እቲ ዝርርብ ኩልኹም ማእኸሉ ሰላም መውርዱ ኩናት ደወብሉ ውዕሊ ፕሪቶሪያ ናብ ቦትኡ መልሱ ግዛታዊ ሓድነትን ተመዛበልትን ብሰላማዊ መንገዲ ናብ መረበቶም ይመለሱ ኣብ ሱዳን ዘሎ ሕድሕዳዊ ኩናት ኢድኩም ምእታው ጠጠው ኣቢሉ ወዘተ ዝብሉ ከም ዝኸውን ትፅቢት ዝግበረሉ እዮም እዚ ንሓደ ወገን ጥራሕ ዘይኮነስ ንኩሎም ተስማዕማዕቲ ክግበር ዝግብኦ ፃዋጢ ብዓብዩ ንህዝቢ እፎይታ ክመፅእ ዝኽእል ዓብዪ ዕድል እዮም ኣሜሪካ መራሕቲ ሕወሓት ናይ ቪዛ ማዕቐብ ኣብ ዝገበረትሉ እዋን ንትግራይ ዘምፅኦም ዘሎ ብዝርዝር እኳ እንተዘይተፈለጠ ሕዚ እውን ናይ ኩናት መንፈስ ብክልቲኡ ወገን ክረጋጋዕ ንምሕታት ተቋሪፁ ዝነበረ ርክብ ክልልን ፌደራልን ክቕፅል ውዕሊ ፕሪቶሪያ እንደገና ተፈትሹ ክቕፅል ምስ ኤርትራ ረኽቢ ኣቋሪፁ ንምባል ከይኮነ ኣይተርፍን ኣብ መወዳእታ ጀነራል ዮሃንስ ወልደ ጀወርግስ ጆን መዲድ ሓዱሽ መግለፂ ሂቦም ኣብ መግለፂኡ ፈሪስዎም ክብል ተዛሪብሎም ንዝወሃበና ዝኾነ ይኹን ልኡኽ ብዝለዓለ ብቕዓትን ጅግነትን ንምፍፃም ንገብሮ ቃልሲ ብዝያዳ ከነጠናኸሪና ክብል ገሊፁ ካብ ኣርምታት ሰራዊት ትግራይ ሓደ ዝኾነ ኣርሚ 50 ተኣርሚ ነዚ ዝበለ ከካይዶ ፀንሐ ወታደራውን ፖለቲካውን ስልጠናን ትዛዝም እዮም ፀላትና ዋላ እኳ ውዕሊ ፕሪቶሪያ ይፈርሙ ብዛእተው ውዕል መሰረት ግዛታዊ መሬትና ብሕገ መንግስታዊ መሰረት ኣብ ክንዲ ምርካብ ዝተመዛበለ ህዝብና ኣብ ክንዲ ምምላስን ዝተፈላለዩ ሽርሕታት ብምፍጣር
ውግእ አልቦ ሰላሕታዊ ጽንተት ንምፍጻም ዝከኣሎም ኩሉ እናገበሩ መጺኦም ይቐጽልሉ ምህላዎም ንሕብር ክብል ገሊጹሎም ሕዝቡን ከምቲ ማለ ምስ ህዝብናን መላእ ሰራዊትናን ኮይና ጸላትና መኪትና ህልውናና ንምርግጋጽ ኩሉ መዳያዊ ምድላዋትና ምግባር ንርከብ ዝበለት ኣርሚ ንውሕስ ህልውናናን ሉዓላዊ ግዛትናን ካብ ህዝብን መንግስትን ዝውሃበና ዝኾነ ይኹን ልኡኽ ካባናት ጽቤት ዝግበር ኩሉ ብዝለዓለ ብቕዓትን ጅግነትን ከም ንፍጽምን ከነረጋግጽ ንፈቱ ክብል ይገልጽ ኣርሚ ሰብዓ ጀነራል ዮሃንስ ወልደ ጀወርግስ ጆን መዲድ ብወገኑ ሓድሽ መግለጺ ይብሎ ኣብ መግለጺኡ ድማ ፈሪስዎም ክብል ተዛሪቦም ጸላትና ብዙሕ ነገር ይሓስብለው ብዙሕ ነገር ከዓ ይፈርሰመሎ ክብል እዩ ጀነራል ዮሃንስ ወልደ ጀወርግስ ጆን መዲድ መዲሩ ዘሎም ነዊሕ ግዜ ዝለፋዕኹምልን ዝደኸምኩምልን ስልጠና ትምረቑልን ውጽኢትኩም እትልክዑልን ናብ ቀጻሊ ልኡኽኩም እትዳለውልን መዓልቲ ስለ ዝኾነ እንኳዕ ደስ በለኩም እንኳዕ ደስ በለና ክብለኩም ይደሊ ሎሚ ሰነ እዩ ሰነ 15 ጽባሕ ኣብ ሓውዝየን ልዕሊ 2500 ንጹሃን ተጋሩ ብሓደ መዓልቲ ብኣውሮፕላን ደርጊ ስርዓት ደርጊ ዝሃለቕሉ ዕለት እዩ ጽባሕ ሰነ 15 ብጻይ ሰዓረ ስርዓት ብልጽግና ብዕሊ በደባባይ ዝቐተለሉ ዕለት እዩ ሎሚ ሰነ ወርሒ ሰነ ኣብ ዝሓለፈ 2013 ኣብ ትግራይ ዝካየድ ዝነበረ ጀኖሳይዳዊ ኩናት ጸራሪክና ንምውፃእ استراتيجيكو متكعتي أو شوعة حكوم زجمرنا له سنة 11 ساعات نعسرت حدر وعقدل وقحتا ناي مجمرة ريتشت استتوكسلو معلتيو سنة 15 دقيقة بنصحان تجارو شفا ما بقى سجيرو تقل الله سمعتات ناي كلهم تجارو سمعتات إنها تخبر وعللو علتيو زعلت زي ببجزيو نتحدثه ببجزيو نحرنا ببجزيو حلفات تاريخاتنا حلفات سمعتاتنا نستوسنا نقص علي مدرخاتن نقص علي وعزتاتنا بزبل أقلنا أتولو علتي مو أبزعلت زي أخهم تمرقوا زلهم أبزعلت زي أخهم حلف نويح جزيز وسده أتكام سلطنا تي زازملو زلهمنا زعلت زي تاريخ أو علت أيو زي تاريخ أو علت كا ناب تاريخ أو سرحيتاتن ناب تاريخ أو الأخاتن زي شجاجرنا ناي مدلاو سرحكم تجوروا زلهم زي مدلاوكم زي ناي بزح جزية الفعات راح زي كونس اللي في عخم دخيمكم بزح عمن بقعة صفوت أركم له جزية أيهم قاعدة سولكم كلكم يدلي لما أنتي أبزي ناي لما أنت من رأهم أكاديمي أرمى 5 دويلة ملك كتحلال في مخالي زلنا دستا عبي أيو مغنياتو أرمى 5 أجد أم خوينو كل تشحن 14 مثلني كنت مسرة تخلهم ناي مجمر يوقهم تزي تجاجي الكبابي شفرة جانا نودكم نتودكم نهلهم جانا نتمعرارهم نهلهم بزح نجر نقول لكم سبحي لهم مرارحهم عتقهم كانت ماتريالات انتي تمالئ أنا وقعتهم يوم أجد أمي بشفرة عبي حيل مسألة لزنبرة بتنزل لواكم حسكم أو جنبار جفرات تسلفكم أما أخذ عدة أتي زنبرة حيلنا بملو بستوى الدبن بسرعة أنسحون هوت بزجرم جننت ننوح جزية سلاقي أفتخبابي إن مكرتكم بأكل أفتخبابي متى بوتاخد حزو توجون كتحبابر الأخت هاي والناس لزنبرة ناي مجمريا توديكم ناب سرحاتكم تاريخ سرحكم لوج شفرة الناس توسكو كل جزء خاب كاون دحريت ذكركم وعزتات فتسمكم
ስራሕትን ልኡኻትን ናይዘም ኣብ ኣዝገደፍኩሞም ኣብ ኣዝተሰውኡ ብፀትኩምን ካልኦት ሓደራን ሒዝኩም ክሳዕ መጨረሻ ሳዕብዕ ፕሪቶርያ ብዙሕ ታሪክ ሰሪሕኩም ኢኹም ብዙሕ መስተንክራውን ውግእ ዝቕይርን ስራሕቲ ሰሪሕኩም ኢኹም እዚ ክትሰርሑ ከለኹም ከዓ ብዙሕ ዋጋ ከፊልኩም ኢኹም እዚ ከፊልና ናብዚ ሕጂ ደረጃ እዚ ክንበፅሕ ዘኽእለኩም ኩሉ ዓይነት ናይ ተጋሩ ጽንዓት ዘመስከርኩም ስለ ዝኾነ ኣብ ከምዚ ዓይነት ኣሃዱን ሰራዊትን ከዓ መፂኻ ኣብ ቅድሚኦም መልእኽቲ ምሕላፍ ክብሪ ኢና ኢልና ክብሪ ተሰሚዕና ኣሎ ብሓቂ እንኳዕ ደስ በለኩም እውን ክብለኩም ይደሊ ንሕና ከም ተጋደልቲ ወይ ከም ኣባላት ሰራዊት ትግራይ ብልሒ ጫፍ ናይቲ ናይ ህዝቢ ትግራይ ናይ መኸተ ሓይሊ ኢና ብልሒ ጫፍ ናይቲ ናይ መኸለ ሓይሊ ኮይና ብዝተፈላለየ መንገዲ ተወዲብና ኣብ ህዝብና ዝሃበና ልኡኽ ንርከብ ናይዚ ናይ መኸተና ዋና ጽንዓት ኣተሓሳስባና እዩ ፖለቲካዊ ፅሬትና እዩ ንኩሉ ዘመዓራሪ ዝሃንፅ መልክዕ ዘትሕዝ ፖለቲካዊ ኣተሓሳስባኻ እዩ ፖለቲካዊ ኣተሓሳስባኻ ህዝብን መንግስትን ካብ ዝሃበካ ልኡኽ እዩ ዝብገስ ካብ ትቃለሰሉ ዕላማ እዩ ዝብገስ ካብ ክተሳኽዖ ዝደለኻ ዕላማን ክተሳኽዖ ዝደለኻ ልኡኹን እዩ ዝብገስ ዕላማና ልኡኽናን ከዓ ፍሉጥ ካሊእ ምንም እንብህጎ ነገር የለን ንሕና እንብህጎ ሰላም ዘለዋ ዜጋታታ ካብ ዝተፈላለዩ ግፍዕን መከራን ምድፍፋእን ጭካነ ዝወለዶ ጭካነ ዝፈጠሮ ዝተፈላለዩ ኣብ ህዝብና ዝፍፀም መከራታትን ካብዚ ናፃ ዝወፀት ላዕላዊ ክብረታታ ታሪኻታ ሞራላ ቋንቋ ባህላ ሕሉፍ ጉዕዛ ጠቕላላ ዝተኸበረ መንነታ ኣረጋጊፃ ትነብር ትግራይ ምምስራት እዚ ንምፍፃም ኢና ዋጋ ንኸፍል ዘለና እዚ ንምፍፃም ኢና ልኡኽ ህዝቢ ሒዝና ኣብ ቅድሚት ተሰሊፍና ዘለና እዚ ልኡኽ እዚ ጽንዓት ይጥይቕ እዩ እዚ ልኡኽ እዚ ንቕሓት ይጥይቕ እዩ እዚ ልኡኽ እዚ ኮሚትመንት ይጥይቕ እዩ እዚ ልኡኽ እዚ ሓቦን ሞራልን ተስፋን ተዓዋታይ ዝኾነ ተሓሳስባ ሰዓራይ ዝኾነ መንፈስ ይጥይቕ እዩ ስለ ዝኾነ ኢና ብጣዕሚ ብዙሓት ሓይልታት ብጣዕሚ ብዙሓት ብቴክኖሎጂ ናይቲ ዘበኑ ቴክኖሎጂ ዘፍረዮም ዕጥቅታት ተዓጢቖም ከጥፉኡና በቲ በቲ ዝኸውና ናይ ደገን ናይ ውሽጥን ዓበይቲ ሓይልታት መኪትና እቲ ሽዑ ተፈጢሩ ዝነበረ ተጋሩ ናይ ምጥፋእ ኣነሳላልፋታት ብትንትን ኣቢልና ኣብ ዘዋና ኣብ ማእኸላይ ምብራቕ ኣብ ቀርኒ ኣፍሪካ ሓደሽቲ ኣሰላልፋታትን ሓደሽቲ ናይ ኣሰላልፋ ለውጥታትን ክመፁ ዝገበርና እዚ ናይ ዓለምና ናይ ፖለቲካ ተንተንቲ ይፈልጥዎ እዮም እዚ ናይ ዓለምና ናይ ወታደራዊ ተንተንቲ ጠበብቲ ይፈልጥዎ እዮም ንሕና ብደንቢ ዘይክነስተማቕሮ ንኽእል ኢና ዘይክንትንትኖ ንኽእል ኢና ናይ ብሓቂ ግን መኸተን ቃልስን ናይ ህልውና መኸተን ቃልስን ህዝቢ ትግራይ ኣብ ዘዋና ኣብ ከባቢና መሰረታዊ ዝኾነ ናይ ኣሰላልፋ ለውጥታት ክመፅእ ገይሩ እዩ እቲ 2013 ተጋሩ ንምጥፋእ ኣብዚ ከባቢና ተፈጢሩ ዝነበረ ናይ ሃገራት ኣሰላልፋ ኣይኮነን ዘሎ ሕጂ ካሊእ ኣሰላልፋ እዩ ተፈጢሩ ዘሎ እዚ ኣሰላልፋ እዚ መን ይፈጢርዎ ብምንታይ ተፈጢሩ ህዝቢ ትግራይ ንህልውንኡ ብዝኸፈሎ ዋጋ ዝተፈጠረ ሓድሽ ኣሰላልፋ እዩ እዚ ይፈጢሩ እቲ መኸተና ህልውናና ዘረጋገፀ መኸተ ኢና ጌርና ህልውናና ዘረጋገፀ ጥራሕ ዘይኮነስ ከባቢና
ኣብ ህልውናና ዝፈጥርዎ ተፅዕኖን ህልውናና ንምጥፋእ ዝገበርዎ ምስብሳብን ዝበታተነ መኸተይና ጌርና ስለ ዝኾነ ኢና ውዕል ፕሪቶርያ ተፈሪሙ ትሕጂ ተፈጢሩ ዘሎ ኣሰላልፋታት ዝተገለባበጠ ኣሰላልፋታት ክፍጠር ጌርና ዘለና እዚ ሓደ ዓብይ ነገር ኢና ህዝቢ ትግራይ ቃልሲ ንመኸተን እዚ ሓደ ዓብይ ነገር ኢና ህዝቢ ትግራይ ህልውና ከምታ ዝበልኩም ንሕና ካሊእ ምንም እንደልዮ ነገር የለ ኣብዚኣ ዘለኹም ተጋደልቲ ኣብዚኣ ዘለኹም ናይ ኣርማ 50 ተጋደልቲ ካሊእ ምንም ነገር ትደልይዎ ነገር የለን መሰልና ይከበር ውሕስና ንርከብ ህልውናና ይረጋገጽ ማንም ሰብ ክረግጽና ማንም ሰብ ከም ድላይ ክጻወተልና ማንም ሰብ ክብርታትናን መንነትናን ግሂሱ ቸቸይልና ክነብር ኣይንፈቅድን ማንም ሰብ ከም ህዝቢ በታቲኑ ከጥፈእና ኣይንፈቅድን እዩ ነዚ ኣይና ኣብዚኣ ዘለና ኣብዚኣ ዘለኹም ነዚኣ ሰብ ከም እንስሳ ክነብር ይኽእል መንነቱ ተሓዲጉ ቋንቁ ባህሉ ታሪኹ ክብርታቱ ተሓዲጉ ከውድና መለ ጥራሕ ኣብ ዝደለዮ ቦታ ተበቲኑ ክነብር ይኽእል እዩ እዚ እንስሳዊ ኣነባብራ እዩ መንነትካ ዝተመንጠልካ እንትኾንካ ሓደ ማሕበረሰብ ዝበሃል ማሕበረሰብ ዘብሎ ማሕበረሰባዊ እሴታት እዩ ማሕበረሰባዊ እሴታት ከዓ ከም ህዝቢ ብሓደ ኮይንካ ንዓመታት ዝሃነፅካዮ መንነት እዩ ብሓደ ኮይንካ ንዓመታት ዝሃነፅካዮ መንነት እዩ እዚ ሰብ ዝገብረካ ሰብ ካብ እንስሳ ዝፈልዮ ማሕበራዊ ኣነባብራን ብማሕበራዊ ኣነባብራ ከዓ ዝሃንጾ መንነትን እዞም ዝሃንጾም መንነቶም ከዓ ናይ ቀጻሊ ዕድላት ዝውስኑን ስለ ዝኾነ ነዚ ሰብ ዝበሃል ነዚ ኢና ዋጋ ንኸፍል ነዚ ኢና ጽባሕ ከም ንመውት ከም ንስዋዕ እናፈለጥና ንጋደል ህዝቢ ክቕጽል ምንቲ ዓዲ ክቕጽል ምንቲ ትውልዲ ክቕጽል ምንቲ ኢና ነዚ ኢኹም ዋጋ ትኸፍሉ ዘለኹም ነዚ ኢና ዋጋ ንኸፍል ዘለና ከም ተዓንተው ዘለኩም እዚኣ ከዓ ኮሚትመንት ተሓትት እያ ፖለቲካዊ ንቕሓት ተሓትት እያ ፖለቲካዊ ፅሬት ተሓትት እያ ስለዚ እዚ ኩሉ በጣጢስኩም ኢኹም ዘለኹም ህዝቢ ትግራይ ኣብ ዝሓለፈ 3 ዓመት ከቢድ ፈተና በፂሕዎ ከምቲ ዋልታ ዝበሎ ከም ህዝቢ ተፈቲና ኢና ከም ሰራዊት ተፈቲና ኢና ንስኹም ከዓ ብፍሉይ ከም ኣርማ 50 ከዓ ተፈቲንኩም ፍሉይ ፈተና ከዓ በፂሕኩም እዩ ህዝቢ ኣብ ላዕሊ ወሲዱ ከፍ ዘበሎም ህዝቢ ንኽመርሑ መራሕቲ መሳርሒ ናይቲ ጀኖሳይድ ዝፈጸመልና ስርዓት ኮይኖም ነታ ዝሓዝዋ ወንበር ተጠቒሞም ጨውዮም ናብ ኢድ ጸላኢ ክእትውና ዝገበሩ ኣካላት ነይሮም እዮም እዞም ኣካላት እዚኣ ከዓ ወንበር ዝሓዚኦም ስልጣን ዝሓዚኦም ሕጋዊ ስልጣንን ሓላፍነትን ዝተዋሃቦም ሰባት እዮም እዚ ዕድል እዚኦም ተጠቒሞምሉ እዚ ዕድል እዚ ተጠቒሞም ከድቅቑናን ክብትኑናን ኣብ ትሕቲ ዕስዋት ክእትውናን ፅዒሮም እዮም እዚ ከምዚ ዓይነት ሓደጋ ካብ ዝገጠመ ኣሃዱ ከዓ ኣርሚ 50 እያ ንምንታይ እቶም መራሕቲ ኣብ ዝነበሩ እንታይ ይገብሩ ከም ዝነበሩ ትፈልጥዎም ፍሉይ ፈተና በፂሕኩም እዩ በጣጢስኩም ኢኹም ዝፈተና ሓቂ ንምዝራብ ኣጉሊህኹም ብደንበ ድሚእኩም ከመይ ርኢኹም ተዓወትኩም ኣይፈልጥን ግን ከምዚ ዓይነት ኣብ ልዕሊኡ ዝተፃዓነ ሓደጋ በጣጢሱን ስዒሩን ህልውኑ ምርግጋጽ ቀሊል ነገር ኣይኮነን ስለዚ ንኩላትና ዋላ ፈተና ዝበፅሐና እንትኾነ ንህዝቢ ትግራይ ጠቕላላ ዋላ እንትኾነ ፈተና በቢ ከባቢኡ ከዓ ናይ ባዕሉ ፍሉይ ዝኾነ መፈፀምታትን ዕድላትን ስለ ዝነበሮም እዞም ሓይልታት እዚኦም ኣብ ልዕሊ ኣርማ 50 ከዓ ከም ሓይሊ ንምብታን
اتعدل تطقيمهم بزح سريحهم يعني قد بتينكم ما يهون نسخهم زي كونكم تبتينكم 4-5 زي كونه تبتينو 4-5 زي كونه تنبركي خص نسم بتينكم مم نعم بتينكم مم سعركم مم ناونور كنأتو نافتو معري بوليتيكان معري هلونان خنا الرجاجز غيركم يخم ازيم مخفال حجز اللوهم مرحتي عبيمنا تساويتم يوم ازيم معراي نسخهم بدرجه خمس خفلكم واقع خبيديو لازم كله سعركم ناوزين كوع وصحكم كوع دسولكم من كبل يدلي حجز صلاتنا بزتفل علي من قدي كبتننا حجون بزح نجار يقول الله يا حدا نبعلنا كنبالع مقبالي قال أي بستفل علي من قدي استفل علي تزعينات بس حنا بمقبالي زي كم حزبي ناب نور مليشنا وشتنا نتعرينا كل جزيتنا وشتنا سلزخونه توسان قداي توشتنا تتمعراريو تدجنا تتمعراريو تجنبار زلو بالحين هاي تمخت زخونه سراويت قتيم وزن فتنات انت معراريو نتم كابد جزمز كلهم ممكاتم قليل نايزي مسكر بزح مزراوي يدلن بزح محسابي يدلن كل تشحن 13 مستواس اخلي بسمين بمبرع بدو بكله بمعراب كلهم نايدقن نايوشت صلاتنا كمي كبيبهم كدققنان كدفقنان كبزمصو كابخم لعل خالي مسكر يلن ازي زبتنايو زخونه تأمر كاب دقي ወይ ካብ ሰማይ ስለዝመፀና ይኮነ እዚ ዝበተናዮ ከም ህዝቢ ኣብ ሓደ ረቢብና ኣብ ሓደ ዓሲልና ስለዝመከፍና ነዚ ሁሉ فحبتنا بلنا تعالتو زولكو حد شفاط አሰላልፋ ክፍጠር ጌርና ህሉና نحن نرغاغ ስለዝገበርና እዚ ካውሽጥና ይዝብገስ ሕጁን ንሳያታ ተስፋና ታውሽጥና ያ ውሽጥና ናዕሪ ውሽጥ ምዕራይ ካብ በዓልኻ ይዝብገስ ካብ ነው ሰከፍና ይዝብገስ ብዙሓት ተስፋ ዘቁርጽን ተስፋ ክንቆርጽን አፍቶም ቀጻሊ ዕድላትና ተስፋ ክንቆርጽን ብዝግባእን ዘይህሪኦምን ዝሓለፈ ዝዋጋ ከፈልና የዋጋን መስዋዕትን ብሙሉ ብዝግባእ ክብሪ ሂብና በዚ ዝኸፈልና የዋጋ ሓዝረኸውና እዮም ናይ ህልውና زرقاقز صلاتنا زبتن وصيت بزغبا تردينا نتوم ابزي زلو اب 3 عامت تفطروا حتخطخاتن استفلالي تحساسباتاتن بزغبا صراريغنا نافتنور التحساسبان تاتينا اتوم شجرات بزغبا يسعريا حجي مساهم سأرم 50 سلازلنا بزي مسأرم 50 خوينا نزرارب زلنا ها ناي سلطنا مرقاهم يو اتناي سلطنا مرقاهم ناي مጨረሻ ناي مودعتان ስለዝኾነ ዘይኮነስ ሓደ ደረጃ በጽሕኩም ኣለኹም ናብ ቀጸልቲ ካልኦት ዓቕምኹምን ብቕዓትኩምን ዝሃንጹ ስራሕቲ እትሸጋገርሉ ግዜ ንምንታይ ኢና ንበቃዕ ዘለና ዕላማ ኣለና علامة نحن عود منتي نمنت عنا نبقى زلنا اتنا ساخو علامة بوحد مسواتي بوحد كسار خون منتي إذا تقدر لايزي أو قصلو خفيلو أو أمن خفيلو عريقو كرتتيلو قليل سبك مسلوكم يفضل إذا تقدر لايزي كباري كبار زغبرو ነገራት ብዙሓት እዮም ሓደ ትግራዋይ ወድ ተጋሪ ሰማህረ ብዙሕ ዋጋ ከፊሉ ብዙሕ ልምድን ተመክሮን ዘጥረይ ሕጂውን ህዝብ ትግራይ ናፍቲ ዝድለኸ ከብጽሕ ዝኽእል እትዋና ሓይሊ ዝተገዳላይ እዚ ካብ ቤት ትምህርቱ ካብ ዩኒቨርሲቲ ካብ መምህርነቱ ካብ ናይ መንግስት ሰራሕተኛነቱ
ካብ ካልኦት ክባር ዝኾኑ ናይ ባዕሉ ናይ ቤተሰቡ ስራሕቲ ካብዚ እዩ መፅኡ ሰብ እዚ ክባር صباح عد خمرح زخيلي حجب ذا صلال زي أخفيلو قليل سبكم مسلكم يخيلي صباح عد خمرح زخيل عد خدحن زخيل استراتيجي كوسانتات كوسن زخيل السراويت كأزز زخيل تغلال لا تجارهم تجارو النوم صلوتي بزقبا تنتينو ناي تجراي ناي كتسال هلونا عدلاتن زرقاقصون زمالون حسابات كمص زخيل سبي زي سبزي بزخنه ناي بعلنا دخمتات كطفى يدلي احنا وحداتنا كم تجارب وحدات كوينم حيا لا سخن عدتات حدا خم زغورم مخنيات بخبيت كسارة زي يكون زكالا خلوة حدقاتات بزسلت أنا بتبب بخيلت كسارة قنيسهم هلون أمر رجاجيسهم سلأتهم سل السعر طرحين زيزة في السمرلهم تكنولوجي ساينس كم زلوا خوينو جن وحد هزوم يبقعوه يمهروه فلتأتن كإلتن كله يجوروه كسلتن يجوروه بنشتيك صراحة يعوتوا كلون أم يرجعوا تجارهم إلى هنكون زلنا نسهم قم إنا تقص علي قط من الناس خل حدا قاس سعرنا يخنوز تحسوا زلكم أبز حلفة كوينات بزحات كسارات كفيلنا هنا إذا خسارة زي سلزي سلطنا كاوج ناوج أهرتات يودوا يواجع كم زي كزي رخيبنا كم يخن واجع نخل كم يخسارة قنيس نخن عوت نخل كم يتقبل كنت كم نخل كم يسأل أترى بقليلو عزابعنا كندم سوسم نخل ببل لأخنا خفت من الناس خل بقعتن كإلتن تأيخون زلوا بتجبر كم ينهن فتسمو تلاميذنا تخلت بيتنا أي كنا نتواجئنا بزحلفه زيها خسرنا كبير كون غير وي زي ندقم يا ابني دحر حجي نزمصنا حدقه هيوتنا معقاب بزح ነገር እንከፍለለና ድኻም ክንከፍልና بزح ድቃስ መስአን ገልታ ዓጣ ክንከፍልና እዚ ሁሉም صباح ዝተኩ እዮም هيوت ግን አይተካንያ هيوت ግን አይተተካንያ እዚ ዞም صباح ክትቆም كلهم مكراتات محلاف شجري يقول انت دخمك انت رحصك دقاس تسانك شجري يقول هيوت مخفال جن ايتملسانيا سلازي حجه تسلطن زلهم كتعوتوا طرح يكون كنعوت طرح يكون نايسن هيوت كنعقونينا مسوعات كنقنسونينا نسلطن زل كم تزولكم سبنا خبار سلازخن سلازي خابزن صارزي ارم 50 شمكم يكونن 50 شمكم طرح يكونن لؤخكم ون نو سكف سب لعل 50 خسرح زخيل لعل 50 سب خسرح زخيل سب غيركم هنصو تازرهكم غزي تتقوملا كوماند يهم ناي تግራይ تي زلعله كلتنا عقمن زهانص بقعت زلو كوماند زبهر ناي تግራይ يسخم بهم كالي يله كالي خم زي يله تفلطو كمتا ابزيا زقروا نتخوينات قيرتي نتعاوت زازمتي سلازخونكم افلي لؤخون فليات سرحتن تساماريكم اب كبرتن استواساسون لؤخ اتيكم بعوت بموصا نا حزب تግራይ هلونا ترغاغصلو لؤخ تفصم سلازخونكم كابزن صارزي اتن كلتاتكم يا اخلانا ان بحال يكون
እኹል ይትብሎ ክእለት የለና ዓለምና ሰልጢንካ ይውዳእ ተማሂርካ ይትውዳእ ኢኻ ብዛዕባ ጥበብ ብዛዕባ ክእለት ብዛዕባ ውትድርና ብዛዕባ ካልኦት ነገራት ብምሎ ስለዚ ዝረኸብኩማ ግዜ ተጠቐሙላ ሓንቲ ሰዓት ትኹን 2 ሰዓት ትኹን ደቂቃ ትኹን ተጠቐሙላ መራሕቲ ከዓ ብፍላይ ወዲብኩም ፕሮግራም ወፂኹም ኩሉ ሰብ ዓቕሙ ክሃንፅ ተልተረፋና እውን ኩለን ክንዲ ዝከኣል ክንጭብጠን ዘኽእል ኩነታት ክትፈጥሩ ክትክእሉ ኣለኩም ስለዚ ሎማዓንቲ ከምታ ዝበልኩኹም ሰነ ኢና ዘለና ፅባሕ ናይ ሰማዕታት መዓልቲ እዩ እዚ ናይ ሰማዕታት መዓልቲ ከዓ ዝበለፀ ሕድርታትና ሕድሪ ስዋኣትና ናይ ሕሉፍ ናይ ወለድና ታሪኽን ናይ ሕጂ መስዋእትን ኩሉ ብዝበለፀ ናብ ቅድሚት ብዝሕሸ ብቕዓትን ክእለትን ቀፂልና ናብ ዝሕሸ ብራኸ ክንበፅሕ ዘኽእለና ስራሕ ንምስራሕ ቃል ናእትወሉ ዕለት ስለ ዝኾነ ማለት እዩ ስለዚ ፀላእትና ከምቲ ዝበልኩም ብዙሕ ነገር ይሓስቡ ኣለዉ ብዙሕ ነገር ከዓ ተቐዲድዎም እዩ ተበላሽዎም እዩ ፀላእትና ከምቲ ዓንቶ ዝተባሃለ ኣብ መቃብርና ክህሉ እዮም ዝደልዩ ኣብ መቃብርና ክህሉ ዘይኽእሎም ነገር ከዓ ብዙሕ ነገር ተፈጢሩ እዩ ሕጂ ብዛዕባኡ ብዙሕ ነገር ክዛረበኩም ስለዘይክእል እቲ ግዜ ንዕኡ ስለዘይኮነ ዕድላት ኣለውና ከምታ ዝበልኩም ተዓድል ጥራሕ እንጠቐመላ ተዓድል እንጠቐመላ ማለት ነቲ ዕድል ክንጥቀመሉ ዘኽእለና ውሽጣዊ ምትዕራይ ንግበር ዝሕስበኩም ነገር ብዙሓት ክህልው እዮም ኣብ ደጀን ከምዚ ተኮይኑ ከምዚ ተፈጢሩ እዚ የሎ እዚ ተኻኽልዎ እዚ ዘይተዓረየ ነገር ዝብል ብዙሕ ኣጀንዳ ከም ዘለኩም ንፈልጥ ኢና ብዙሕ ሰራዊትና ዘልዕሎ ነገር ከም ዘሎ ፍሉጥ እዩ እሱቶም ዝምልከቶም ኣካላት ኣለው ሪኦሞ እዮም ፈሊጦሞ እዮም ይዕርይዎም ክዕርይዎ እዮም ከዓ ክዕርይዎ ከዓ ኣለዎ ንሕና ከዓ ናይ ባዕልና ኣለትና እታ ናይ ባዕልና ብዝግባእ ኣፅፊፍና እንተሰሪሕና ምትሕግጋዝ ይመፅእ በብኸባቢና ስራሕና ብፅፉፍ ተተሰሪሑ ይጓራረስ ማለት እዩ ይዋደድ ማለት እዩ ይቀናጆ ማለት እዩ ኩሉ ነገር ኣብ ትግራይ ዘሎ ናይ መኸታ ዓቕሚ ስለዚ ጠንክሩ በርትዑ